سلام كما يوعدكم خبركم تقاتلتين لومي حمشت ميازيا فرق معلتن فرقان استدالو زينا ومسنادو حزنا لكم كريمنا لنا مساهم تصنه بيتروس منقص أرس زينا وسن سرع برارات تاب مفارق نايز ورحزي كجماريوم حركات وحجن مهرتم بعضها كم تصلوا حارستات الشرف قريتهم أب زوا ماكل مسرح مزرع عساتات أب ليغاتات التبابع وطي ترخيبون على ما ودب مقبي أب سمينا وموزامبيك كايدو زنحانت فتات كم زون زفو أفليتون أب هندي بما يستزفلتو عطقات بزكايدو متكعتي إسران كلتنا عبرات ستات قتيلهم أب فرنسا متن حزرت باجت أب كلتاشن إسران حدن تشعت ميتاويت كبتزح كم زخرين لبدا كورونا فيروس بزفتره سقاط كاب كلتاشن عسران توقاريتو تصنح أغلغلوت هزباو مقوعزيا بعسران تشعتن مقابيت بخفيل مجماري فلات كما قصلتو منستر مقوعزيان مراقبيتاتن وسن سرع براراتات بمفارق نايزي حيزنا يزلنا ورحي ميازيا كم زجمر رافليت الله بزعبازي زتدالو زينا وتصبصاب كرمسكال جرس غير كقربوين منستر مقوعزيان مراقبيتاتن وسن سرع براراتاتن كابن نابن أسمرا كاب مفارق نايزي حزنا يزلنا ورحي ميازيا كجمر مخانو أفليتو إزي أفناو مدب حنساب أبسومن كاب دبي حنساب أبسومن كاب أديس أبابا خوينو ببقزيو ناتغمغمي زدل سقومتات كوسد مخانو أتمنستر قليس الله بمسالة تحبريتا من قد آياراتن نفس وكف تسافارين لعلت انقاق خقبرون نزل سعبن كال ممرحتات منستر تعنان كخبرون يقدادو من قد آيارات أوشت 7 كلتن ساعتات استقبره ناي مرمرا ورقة مسكر مالت PCR تيست أبزحزة تسافرايت لايك تعنا يقدادام اثناي مرمرا ورقة مسكر كاب بحق استفقد له ثكال مخانو كالرقاقصة يقبا كمون مس منستر مقوعزيان مرخبيتاتن بزاعته وعل تقيدن كسرحة اللوان تسافراي دما كاب وصاي ناب إيرتراز مص أوشت 7 كلتن ساعتات قدمي مبقاسو كاب بحق استفقد له تكال ناي مرمرا ورقة مسكر مالت PCR تيست كحز يقدد أب إيرترام ساعته دما أب إيربورت قلطف مرمرا مالت رابيد أنتيجين تيست دحر مقبار نشوعات معلتات أب هوتيل يوشب كاب إيرترا نوصا إزغيش قدم مقاشو ناي مرمرا ورقة مسكر مالت PCR تيست كحز يقبا كل وصايتات بتسفاري يشفانيهم كل مقشتات دما بمسارات حق إيميغريشن يخون أب زحرف كرامات كبساز ورد برتو وحج بزصعب حركات العلي شمنت شحن كل 100 هكتار ز 60 ملي وحجن عاقماتن بمسبارو مهرتم بارتا كم تصلوا حارستوت نص زبا شعب قريتم بسنكت حركة ب700 تايت كاب مريتم سلا زيسته مهرتم أزيو كم زنكي زحبرتم حارستوت عقمتاتهم واهيدم نتيز تسبرت تحت قرص نمع الرايزة كايد وزلو صعري وتصيد كركبو منتي ناي ماشن ردقف كجبر لهم حتيتم على فحرشة بتنو زبا مدسي حسن جمعة بزهب حبريتا أب كرامة كبسا كاب برقت بوتاتا الزوار دبرتع وحج نتم ألي وحج مس مكافة فهليرتاتو بمصبارو ماي ناب بحري كم سفاسسة كم صعبين دما أب ممحدارات كبابي وغيره قد تلوك شعب كاتينن شعب منشبن كاب زركب شمون تشحن كل 270 كل 2 هكتار تسلس تشحن شمون 230 حموشان هكتار قداماي ماي كم زرخبه فرق كاب تستيت راي دما مرتي كم ذهب بريهم نتيز ورد عنوات بمتصقان لو معامت زحاشة مهرتي كحفصو حارستوت ببعقمم أب أستاط 10 شمون 200 هكتار نحر شامريت حيال ما تتاو السراحات يكايدو مهل لهم زتقسم من سي حسن وتصيتاو كقون قنا دقف ماشيناري كم زد اليوم حبيرون أب زوا ماكل 45 ميتاي دكان سيزر كابام 77 أبلات زترنفع 16 محبرات ترادو قففت عسلوا إذن محبرات سلاسلو نطفتات نمدنفع دماج أنفر منستر هابت بحري صعرتات يكايد الله وكيل إرينا يوناتان يعبيهم بملكة تصاب نزدالو تحستو شامت ولد كقربوين أنفر منستري هابت بحر زوا ماكل ديغاتات كينو موحاس قرب ماين مسفح مسنا وحرشان عساتات تزرئوم أب قطر زنبر هزبي تتقامي كخون ككايدو تصنح تعري
ዘታብዑ ውፅኢት ከም እተረኽቦ ገሊጹም ሓላፍት ጨንፈር አቶ ኤሳው ትኩ ኔሪና ብዝሃቦ ሓበሬታ ኣብ 1994 ምዝራዕ ዓሳታት ብደረጃ ሃገር ኣብ 8 ዓበይቲ ዲጋታት ክካየድ ብዝወፀ መደብ መሰረት ኣብ ዞባ ማእከል ኣብ ዲጋታት ማይ ነፍሕን ዓዲ ሸኻን ከም እተዘርአ ብምጥቃስ ካብ ባሕርን ከተማን ርሒቑ ዝነብር ሕብረተሰብ ተጠቃሚ ዝኾነሉ ኩነታት ተመቻችኡ ከም ዘሎ ኣረዲዮም ብቐንዱ ዲጋ ክስራሕ ከሎ ሓመድን ማይን ንምዕቃብ እቲ ዝዓቆረ ማይ ንመስተይ ሰብን ጥሪትን ይኸውን ብጀኩ ንመስናኣዊ ልምዓት ይኸውን ተወሳኺ ድማ ዓሳ ተዘሪእዎ ካልእ ኣገልግሎት ወይ ከዓ ሓድሽ ኣገልግሎት ይህብ ማለት እዩ ማይ እንተሎ ዓሳ ክህሉ ኣለዎ ዝብል ኣምር ኣሎ ስለዚ ኣብዘን ዲጋታት ማይ ዕቑር ኣሎ ኣከባቢያዊ ምቹእነት እውን ኣሎ እዚ ማለት ሙቐት ካብ 20 ክሳብ 30 ዲግሪ ሴንቲግሬድ ይናይተን ማይ እቲ ፒኤች እውን ወይ ከዓ ምፀት ንብሎ ካብ 6 ክሳብ 9 እዩ ዘሎ ሕጂ ነዚአን ናብ ምንታይ ከተቀይረን ናብ ምርባሕ ዓሳ ኣብ ዝሓለፈ ዓመታት ኣብ ንኡስ ዞባታት ሰረጀቓ በሪኽ ጋላነፍሕን ኣኽርያን ኣብ ዝርከባ 40 ዲጋታት ዓሳታት ማይ ጥዑም ክዝራእ ካብ ዝነበረ ውጥን ኣብ 33 ዲጋታት ተዘሪኡ ዕውት ክኸውን እንከሎ ዝተረፋ 7 ዲጋታት ብምድራቕን ግን እቲ መደብ ከም እተቋረፀ ኣብሪሁም ሚኒስትሪ ሃብቲ ባሕሪ እንዳክገብር ፀኒሑ ነዘን ዲጋታት እዚአን ኣብ ዝተፈላለዩ እዋናት ካብ ፅባሕ ናፅነት ጀሚሩ ካብ 94 ኣብ 8 ዲጋታት ዘሪኡ መላእ ሃገር ካብዚ ብ4 ኣብ ዞባ ማእከል ተዘሪኡ በብእዋኑ ድማ እንዳዘረአ ካልኦት ዝስራሕ ዲጋታት ክኸይድ ፀኒሑ ብፍላይ ምስ ምቋም ጨንፈር ሚኒስትሪ ሃብቲ ባሕሪ ኣብ 2008 ድማ ትስራሓት ብዝለዓለ ደረጃ ኸይዱ ማለት እዩ ካልኦት ዲጋታት ክሳብ ሕጂ ኣብ 40 ዲጋታት ዓሳ ተዘሪኦም ይርከቡ እዚ ብዝተፈላለየ ምክንያት 7 ነቂፀን ስለዚ ኣብ 33 ዲጋታት ዓሳ ኣለና ንብል ኣለና ማለት እዩ እቲ ዓሳ ዘሪእና ጽቡቕ ደረጃ ፍርያምነት በፂሑ ተጠቃምነት ግን የለን ኣብዛ ሃጓፍ እዚኣ ስለ ዝተፈጥረት ሕጂ ሚኒስትሪ ነዚ ሃጓፍ ንምምላእ ህዝቢ ኣፍልጦ ንምዕባይ ሓደ ፕሮጀክት በጊሱ እተን ዲጋታት ብድበት ከይመልኣውን ዓመት መፀ ምስ ሚኒስትሪ ሕርሻ ብምውሃድ ንጥፈታት ምዕቃብ ማይን ሓመድን ከም ዝካየድ ዝሓበረ ኣቶ ኤሳው ድሮ ኣስታት 60,000 ኣግራብ ከም እተተኽለ ኣብ መጻ ድማ ብዝለዓለ ከም ዝድፍኣሉ ገሊጹ እዘን ዲጋታት እዚአን እውን ማይን ዓቂረን ዘለዋ እቲ ማይ እንድሕር ኣሎ ይኸ ዓሳ ክህሉ ዝኽእል ነዚ ተረዲዩ ብዓቕሙ እቲ ሚኒስትሪ እውን ናይ ስራሓት ምዕቃብ ኣሕመድ ማይን ክሰርሕ ፀኒሑ እዩ ኣብዘን ዝተመረፃ ዲጋታት ብፍላይ ኣብ ማይ ነፍሕን ዓዲ ሸኻን ኣብ ማይ ነፍሒ ከባቢ 29.6 ሄክታር ተዛልዩ ኣሎ ብወገን ክትመውሊዕ ባርዳ ዳዕሮ ጳውሎስ ምስጋድ ከምኡውን ዓዲ ባኾኾይ ዘን ተፋሰስ ናይ ዚአን ክንዱ ዝኣክል ሄክታር ተሰሪሕ ኣሎ ኣብኡን 45,000 ዝኣክል ኣግራብ ተተኺሉ ኣሎ ማለት እዩ ብተመሳሳሊ ዓዲ ሸኻ ብወገን ኣብ ዲጋ ዓዲ ሸኻ ብወገን ዓዲ ሸኻ ብወገን ዓዜን ከምኡውን ካንዶምባ 13.5 ሄክታር ተዛልዩ ኣሎ ኣብዚ እውን 15,000 ዝኣክል ኣግራብ ተተኺሉ ኣሎ በቲ ሚኒስትሪ ማለት ኣብ ንኡስ ዞባ ደቀ ምሕረ ሙያዊ ስልጠናታት ዝቐስሙ ዘለዉ ልዕሊ 150 ኣባላት መበል 33 ዙርያ ሃገራዊ ኣገልግሎት ወለንታዊ ልግሲ ደም ኣካይዶም ብመሰረት ሓበሬታ ኣቦ ወንበር ኮሚቴ ወለንታዊ ልግሲ ደም ኣብቲ ንኡስ ዞባ ኣቶ ግርማይ እሴት እቲ ልግሲ ውፅኢት ዝተኻየደ ጎስጓሳት ምዃኑ ሓቢሩ ዳይሬክተር ስልጠና እዚ ማእከል ኢንጂነር ጉዕሽ ሽምባሽ ብወገኑ ኣገዳስነት ወለንታዊ ልግሲ ደም ብምጥቃስ ኣብ መላእ ሃገር ከም ባህዲ እናሰረፀ ምምፁ ዘሐጉስ ምዃኑ ገሊጹ ለገስታ ኣብ ዝሃቦ ርእይቶ ወለንታዊ ልግሲ ደም ምስ ምድሓን ህይወት ዝተኣሳሰር ስለ ዝኾነ መረዳእታን ንቕሓትን ናይ ምፍጣር ጎስጓሳት ኣብ ኩሉ ደረጃታት ትምህርቲ ምዝውሃብ ብዝበለፀ ውፅኢታዊ ከም ዝኸውን ኣብሪሆም
ኣብ 2013 ዝተመስረተ ሃገራዊ ማሕበር ወለንታዊን ለገስቲ ደም ኣብ ውሽጢ 8 ዓመታት ዕድሜ ብዘካየደ ጎስጓሳት ኣፍልጦ ሕብረተሰብ ብምዕባይ ኣብ መጠን ዝልገስ ደም ርኡይ ምዕባለ ከምጽእ ከም ዝኸኣለ ሰነዳቱ የነጽር። ዝኸበርኩም ተኸታተልቲ ዝስዕባ ሃገራዊ ዜናታት እዩ። ዓለማዊ ውድብ መግቢ ኣብ ሰሜናዊ ሸነኽ ሞዛምቢክ ከካይዶ ዝጸንሐ ንጥፈታት ብሰንኪ ጸጥታዊ ምኽንያት ከወንዝፎ ከም ዝተገደደ ኣፍሊጡ። ኣብቲ ከባቢ ተኸሲቱ ዘሎ ጸጥታዊ ኩነታት ንኣባላቱ ስጋት ከም ዝፈጠረሎም ዝሓበረ እቲ ውድብ ከካይዶ ዝጸንሐ ንጥፈታት ካብ 4 ሚያዝያ ደው ከም ዘበሎ ኣረዲዩ። እቲ ውድብ መዓስ ናብ ንጥፈታቱ ከም ዝምለስ ኣይሓበረን ዘሎ። ፈረንሳዊ ኩባንያ ነዳዲ ቶታል ኣብቲ ከባቢ ከካይዶ ዝጸንሐ ንጥፈታት ዕደና ጋዝ ብተመሳሳሊ ምኽንያት ከም ዘቋረጸ ይዝከር። ኩባንያ ቶታል ኣብቲ ዞባ ናይ ኣስታት 20 ቢልዮን ዶላር ወፍሪ ኣበጊሱ እኳ እንተጸንሐ ኣብዚ ዓመት እዚ ናብ ስርሑ ክምለስ ዘሎ ተኽእሎ ጸቢብ ከም ዝኾነ እዩ ዝእመት ዘሎ። ኣብ ሰሜናዊ ሸነኽ ሞዛምቢክ ኣብ መንጎ ሰራዊት መንግስትን ምስ ዳዓሽ ምትእሳር ኣለዎም ዝበሃሉ ዕጡቃትን ብዝካየድ ዘሎ ውግእ ህይወት ብዙሓት ሰባት ከም ዝጠፍአ ጸብጻባት ይሕብሩ። ኣብቲ ከባቢ እትርከብ ወደባዊት ከተማ ፓልማ ንምቁፅጻር ኣብ ዝሓለፈ 3 ዓመታት ብዝተኻየደ መጥቃዕትታት ህይወት 3,000 ሰባት ከም ዝጠፍአ እቶም ጸብጻባት ብተወሳኺ ይገልጹ። ትማሊ 4 ሚያዝያ ኣብ ማእከላይ ሸነኽ ህንዲ ብማኦይስት ዝፍለጡ ዕጡቃት ብዘካየድዎ ናይ ዲብያ መጥቃዕቲ 22 ኣባላት ጸጥታ ከም ተቐትሉ ማዕከናት ዜና ንሰበስልጣን ሃገር ብምጥቃስ ኣቃሊሐን። እቲ ፍጻሜ ሓይልታት ጸጥታ ህንዲ ነቶም ዕጡቃት ንምህዳን ስርሒት ኣብ ዘካይድሉ ዝነበሩ እዋን ተኻይዱ። እቲ መጥቃዕቲ ኣብ ዝሓለፈ 4 ዓመታት ኣብቲ ከባቢ ብዝተኻየደ ተመሳሰልቲ ፍጻሜታት ካብ ዝወረደ ሰብኣዊ ክሳራታት ዝዓበየ ምዃኑ ጸብጻባት ሓቢሮም። ሓይልታት ጸጥታ ህንዲ ካብ 2017 ኣንጻር እቶም ዕጡቃት ዘቕንዐ ስርሒታት ከካይዱ ከም ዝጸንሑ ዝግለጽ። እቶም ዕጡቃት ኣብ ዝሓለፈ ወርሒ መጋቢት ብዘካይድዎ ናይ ቦምባ መጥቃዕቲ 4 ኣባላት ፖሊስ ህንዲ ክቕተሉ እንከለዉ 14 ካልኦት ከም ዝቐሰሉ ጸብጻባት ይሕብሩ። ኣብ ፈረንሳ መጠን ሕፅረት ባጀት ኣብ 2021 9 ሚታዊት ክበጽሕ ከም ዝኽእል ሚኒስትሪ ፋይናንስ ሃገር ትማሊ 4 ሚያዝያ ኣሚቱ። እቲ ሚኒስትሪ ነዚ ሓበሬታ ዝሃበ ስምብራት ኮሮና ቫይረስ ኣብ ቁጠባት ሃገር ናዕበይ ይመጽእ ከም ዘሎ ኣብ ዝቃልሓሉ ዘሎ እዋን እዩ። ምልባዕቲ ቫይረስ ዘሻቐሎ መንግስቲ ፈረንሳ ንምግትኡ ንሳልሳይ ጊዜ ማሕበረ ቁጠባዊ ንጥፈታት ብኸፊል ክቋረጽ ኣውጁ ኣሎ። በዚ ድማ ብሰንኪ ሕማም ኣብ ቁጠባት ሃገር ዝወርድ ክሳራታት መሊሱ ክዛይድ ከም ዝኽእል ብኣግኡ ተገሊጹ ኣሎ። እቲ መንግስቲ ኣውጅዎ ንጸንሐ ማሕበረ ቁጠባዊ እገዳታት ከፋኹስ ድሕሪ ምጅማሩ ቁጠባ ሃገሩ ኣብዚ ዓመት እዚ ብ6 ሚታዊት ክዓቢ ከም ዝኽእል ኣሚቱ ጸኒሑ። ይኹን እምበር ምስ ዳግማይ ምልባዕ ናይቲ ቫይረስ እቲ ትንቢት ክሰምር ከም ዘይክእል ኪላታት ናይቲ ዓውደ ሓቢሮም ኣለዉ። ለበዳ ኮሮና ቫይረስ ኪኖት ዘውርዶ ዘሎ ሰብኣዊ ክሳራታት ኣብ ቁጠባ ዓለም ኣብ ዝሓለፈ 70 ዓመታት እቲ ዝዓበየ ክሳራታት ኣስዒቡ ከም ዘሎ ጸብጻባት ይጠቕሱ። ምምሕዳር ክፍለ ሃገር ፍሎሪዳ በካሊ ባእታ ዘለዎ ፈሳሲ ኣብ ምንጭ ማያት ድሕሪ ምልሓቑ ህፁፅ ናይ ሓደጋ እዋን ድንጋጋ ኣውጁ። እቲ በካሊ ባእታ ኣብቲ ከባቢ ተደኪኑ ካብ ዝርከብ ፎስፌት ዝተባሃለ ባእታ ዘፍሪ ትካል ከም ዝለሓቐ እዩ እቲ ምምሕዳር ገሊጹ ዘሎ። ብመሰረት ሓበሬታ ምምሕዳር ፍሎሪዳ ብዝሒ ዘሎ ፎስፎረስን ናይትሮጅንን ዝሓዘ ፈሳሲ ናብ ቀንዲ ምንጭ ማያታ ክፍለ ሃገር ይልሕቕ ከም ዘሎ ተፈሊጡ። ጠንቀቲ ላሕኩ ከም ዘይተፈልጠ ዝገለጹ ሰብ መዚ ምምሕዳር ክፍለ ሃገር ፍሎሪዳ ንምንጽኡ ነዊሕ ግዜን ገዚፍ ባጀትን ክሓትት ከም ዝኽእል ኣሚቶም። ሽበራዊ ጉጅለ አልሸባብ ኣብ ደቡባዊ ሸነኽ ሶማልያ ብልዕሊ ዝርከብ 2 ወተሃደራዊ መደበራት መጥቃዕቲ ከም ዘካየደ ኣዘዚ ሰራዊት ሃገር ሓቢሮም። በቲ ፍጻሜ 9 ሰባት ከም ተቐትሉ እዮም እቶም ኣዘዚ ሰራዊት ገሊጾም። እዚ ከምቲ ኢሉ እንከሎ ኣብ ልዕሊ እቶም ዕጡቃት ብዝተኻየደ ናይ መልሲ ግብሪ ስጉምቲ ብውሕዱ 60 ካብቶም ዕጡቃት ከም ተቐትሉ እቲ ሓበሬታ ኣፍሊጡ ኣሎ። አልሸባብ ኣብዚ ዓመት እዚ ኣብ ልዕሊ ዕላማታት መንግስቲ ሶማልያ ብዘካየዶ መጥቃዕትታት ኣሓይልዎ ከም ዘሎ ጸብጻባት ይጠቕሱ። እቲ ዕጡቕ ጉጅለ ንሓያሎ ዓመታት ቀንዲ ጸጥታዊ ስጋት ሶማልያ ኮይኑ ምጽንሑ ይፍለጥ። ኣብ ኢንዶኔዥያ ብሓደጋታት ዕለቕለቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረድዩ። በቲ ትማሊ 4 ሚያዝያ ኣብ ምብራቃዊ ሸነኽቲ ሃገር ዘጋጠመ ተፈጥራዊ ሓደጋ ዘጊት 75 ሰባት ከም ዝሞቱ ዝገለጹ ጸብጻባት ዳዮም ዝጠፍአ ግዳያት ብምህላዎም ቁጥሪ ሙታት ክዛይድ ከም ዝኽእል ኣሚቶም።
بسنكت حرقة بتحت غرص بحفشة من برابايت دما بفلاي عنوات كم زوردة كم ساعبين دما عشا حسابات كم تمزعبلو سمزي إندونيسيا فليتهم كيلاتات ميترولوجي إندونيسيا حرقة داقماي كخصت كم زغل بمات نبرت النجزيون ناب وحس كبابيتات قوة عزات حساسيبهم عبي زحلفة ورحيط الري عبي إندونيسيا يتدسيت جافا بزقات متمسسة لحرقة هوتا 4 سبات كم استفاي ذكر أستات فرقي مالت العلميتن 25 مليون كاب هزبي إندونيسيا نباريو حرقاتات عبي استقالع كبابيتات كم زنبر تسبتبات تهاجر يحبرون زخبركم تخطاتلتين لو مقاتل استدالو زينا ومسنادونات تزازي ملو معلتين